ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ስሉስ 18 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ዞባ ጋሽ ባርካ ኣብ ኣገዳስነት መጸበዪ ነፍሰ ጾራት ንድሕነት ኣደን ህጻንን ዓውደ ዘተ ተኻይዱ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሽሻይ ገሊጾም። ኣብ ዞባ ዓንሰባ ንተምሃሮ ካልኣይ ደረጃ ንመንእሰያት ሰራሕተኛታትን ሰሚናራት ተኻይዱ። ሩስያን ብራዚልን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ሩስያ ዓቕሚ ሓይሊ ባሕራ ንምድንፋዕ ምስ ጃፓን ኣብ ዝዳወባ ማያዊ ኣካል ልምምድ ተካይድ ኣላ። ኣብ ሶርያ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 36 ሰባት ተቐቲሎም። ናብ ዝርዝሩ ክንሰግር፣ ካብ ትካላት ጥዕና ምሕደጋ ብዝበለ ከባቢታት ተራ መጸበዪ ነብሰ ጾራት ኣብ ድሕነት ኣደን ህጻንን ኣዝዩ ኣገዳሲ ምዃኑ እዮም ሞያውያን ጥዕና ዝገልጹ። ስለ ዝኾነ፣ ኣብ ዞባ ጋሽ ባርካ ኣብ ዘተኮረ ዓውደ ዘተ ኣብ ንኡስ ዞባ ከርከበት ተኻይዱ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ፣ ድሕነት ኣደን ህጻንን ንምርግጋጽ ኣብ ትካላት ጥዕና ዝዋደዳ ዘሎ መጸበዪ ነፍሰ ጾራት ንምምዕባል ብውህደት ክስራሕ፣ ብ9ን 10ን ሚያዝያ ኣብ ኣማላይት ንኡስ ዞባ ከርከበት ኣብ ዝተኻየደ ዓውደ ዘተ ተሓቢሩ። ኣብቲ ወከልቲ ህዝቢ ንኡስ ዞባታት ከርከበትን ሰልዓን ዝተሳተፍዎ ዓውደ ዘተ፣ ኣብ ርሑቕ ከባቢታት ዝነብራ ነፍሰ ጾራት፣ ግዜ ሕርሰን ኣብ ዝቃረበሉ፣ ንጥዕነአንን ጥዕና ዝውለድ ዕሸልን ኣብ መጸበዪ ነፍሰ ጾራት ክጸንሓ ስለ ዝግባእ፣ ልዑል ኣድህቦ ክወሃቦ ኣብ ምርድዳእ ተበጺሑ። ዳይረክተር ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ድሕነት ኣደ ድሕነት ሕብረተሰብን ሃገርን ስለ ዝኾነ፣ ድሕነት ነፍሰ ጾራትን ዕሸላተንን ንምርግጋጽ ሚኒስትሪ ጥዕና ዘካይዶ ዘሎ ጻዕሪ ኣድማዕነት ንኽህልዎ፣ ኣብ ኣተሓሕዛ መጸበዪ ነፍሰ ጾራት ጽፉፍ ኣወዳድባ ክግበር ብምዝኽኻር፣ እተን ዛጊት መጸበዪ ነፍሰ ጾራት ዘይሰርሓ ከባቢታት ክሰርሓ፣ እተን ዘዋደዳ ድማ ዝጎደለን ክምላኣ ተላብዩ። ኣመሓደርቲ ንኡስ ዞባታት ከርከበትን ሰልዓን ብወገኖም፣ እተን ንኡስ ዞባታት ምስ ዘለወን ስፍሓትን ሰበኽ ሳግማዊ ህይወትን ብርክት ዝበላ ስድራ ቤታት ካብ ትካላት ጥዕና ምሕድግ ኢለን ስለ ዝነበራ፣ ነፍሰ ጾራት ንዕአን ኣብ ዝተሰርሐ መጸበዪ ተዓቒበን ክትትል ክግበረለን ምእንቲ፣ ቀጻሊ ጎስጓሳት የካይዱ እኳ እንተለዉ፣ ገና ሓያል ጻዕሪ ከም ዘድሊ ኣነጺሮም። ተሳተፍቲ ብግዲኦም፣ ምስራሕን ምምዕባልን መጸበዪ ነፍሰ ጾራት ሓላፍነትኩም ስለ ዝኾነ፣ ንህዝቢ ብምውዳብ ምስ ባህላውን ማሕበራውን ኩነታት እተን ኣዴታት ዝሳነ መጸበዪ ንምድላው ዘለዎም ቅርቡነት ገሊጾም። ኣብቲ ኣጋጣሚ፣ ኣብ ድሕነት ኣደን ህጻንን ዘተኮረ መግለጺ ብሞያውያን ተዋሂቡ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ገሊጾም። ንሳቶም ኣብ ዝሃብዎ ርእይቶ፣ ሳላ ምውህሃድ ህዝብን መንግስትን ኣብቲ ከባቢ መስመር ጽሩይ ማይ፣ መደበር ጥዕና፣ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ፣ ብርክት ዝበላ ትካላት ወሃብቲ ኣገልግሎትን ዕዳጋ ጥሪትን ተዋዲዱ፣ ኣብ ህይወቶምን ምዕባለ ከባቢኦምን ኣበርክቶ ይገብር ከም ዘሎ ሓቢሮም። ኣብ ዝሓለፈ 3 ዓመታት፣ ምምሕዳራት ከባቢ ጎልያ፣ ሸንገንን ሓሽሻይን ኣብ ሓደ ቦታ ስለ ዝተጠርነፋ፣ እተን ዘለዋ ትካላት ማሕበራዊ ኣገልግሎት ምስ ብዝሒ ነበርቲ ዝመጣጠን ኣገልግሎት ክህባ ምእንቲ፣ ሕጽረታተን ዝፍትሓሉ መዳይ ክናደ እውን ተማሕጺኖም። እቶም ወሃብቲ ርእይቶ ኣስዒቦም፣ መስመር ተንቀሳቓሲ ቴሌፎን ምሉእ ክኸውን፣ ብወፈራታት ናብ ዓዶም ዝኣቱ ናይ ሓመድ ጽርግያ ስለ ዝተጸርገ ኣውቶቡስ ሓራት ክትምደበሎም፣ ኣገልግሎት ካልኣይ ደረጃ ትምህርቲ ክጅመረሎም፣ ኣብ ሓሽፈራይ በጺሑ ዘሎ መስመር ሓይሊ ኤሌክትሪክ ናብ ዓዶም ዝኣትወሉ ኩነታት ክፍጠርን ሕሙማት እተመላልስ ኣምቡላንስ ክትምደበሎምን ብምዝኽኻር፣ ብጉልበቶምን ገንዘቦምን ኣበርክቶ ክገብሩ ቅሩባት ምዃኖም ኣረጋጊጾም። ሓላፊ መደበር ጥዕና ሓሽሻይ ተሓጋጋዚ ነርስ መሓመድ ዑስማን ሙሳ ኣብ ዝሃቦ ሓበሬታ፣ ሸፈነ ክታበት ህጻናትን ሕርሲ ኣብ ትካላት ጥዕናን 100 ሚእታዊት፣ ክንክን ቅድሚ ሕርሲ 87 ሚእታዊት፣ ተጠቃምነት ኮም ዝመርሖ መደባት ከባብያዊ ጽሬት ድማ ልዕሊ 75 ሚእታዊት ከም ዝበጽሐ ብምግላጽ፣ ንተራን ኣበርክቶን ወከልቲ ጥዕና ዓዲ ሞጊሱ። ኣብ ዞባ ዓንሰባ ካብ መፋርቕ ወርሒ መጋቢት ክሳብ 12 ሚያዝያ ኣብ ትሽዓተ ንኡስ ዞባታት ኣብ ዝርከባ ኣብያተ ትምህርቲ ካልኣይ ደረጃ ንመንእሰያት ሰራሕተኛታትን ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝን ሰሚናራት ተኻይዱ። ብሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ መምህር ሳልሕ ኢብራሂም ዝተኻየደ ሰሚናራት፣ ህሉው ኩነታትን ተራ መንእሰያትን፣ ምሕያል ተሳትፎ መንእሰያት ኣብ ማእቶታውን ልምዓታውን መደባት፣ ስነ ምግባር ተምሃሮ፣ ሓደገኛታት ወልፍታትን ሳዕቤናቶምን፣ ምሕያል ዝምድና ወለዲ ተምሃሮን መምህራንን፣ ከምኡውን ጽፈትን ኣቕርቦትን ኣገልግሎታት ኣብ ቦታ ስራሕን ተሓታትነትን ኣብ ዝብሉ ዛዕባታት ዘተኮረ ነይሩ። ብ12 ሚያዝያ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝተኻየደ ሰሚናር ድማ፣ ተምሃሮ ተራሒሎም ንዘሎ ነጻ ዕድላትን ጸጋታትን ትምህርቲ ብግቡእ መዝሚዞም ተወዳደርቲ ክኾኑን ልምዳዊ ሕርሻ ናብ ዘመናዊ ንምልዋጥ ኣበርቲዖም ክሰርሑን ኣዘኻኺሩ። ሓላፊ ፖለቲካን ውዳብን ጨፍር ሃማመተኤ ዞባ ዓንሰባ መንእሰይ ኣኑር ሁመድ ብወገኑ፣ ተምሃሮ ምሉእ ኣድህቦኦም ኣብ ትምህርትን ሞያን ብምግባር ብሩህ መጻኢኦም ከውሕሱ ብምዝኽኻር፣ ምትሕብባር ኩሎም ኣካላት ኣብ ሕቶ መንእሰያት ክዓዝዝ ጸዊዑ። ሓላፊ ውድባዊ ጉዳያት ህግደፍ ዞባ ዓንሰባ ኣቶ እስማዒል መሓመድ ኑር ብወገኑ፣ ተምሃሮ ንነብሶም ብትምህርትን ስነ ምግባርን ሃኒጾም ንኻልኦት ጽቡቕ ኣርኣያ ክኾኑ ተላብዩ። እቶም መንእሰያት ሰራሕተኛታትን ተምሃሮን ብወገኖም፣ እቲ ሰሚናር ኣብ ትምህርቶምን ዕለታዊ ምንቅስቓሳቶምን ሓጋዚ ኮይኑ ከም ዝረኸብዎ ብምጥቃስ፣ ብቐጻሊ ክውደብ ኣተሓሳሲቦም። ስፖርታውን ባህላውን ቅነ እዚ ምዕራባዊ ግንባር ኣብ ዓዲ ማእለል፣ ሸሸቢትን ባረንቱን ብውዕዉዕ ኣገባብ ይቕጽል ኣሎ። እቲ ቅነ ኣብ ዝሓለፈ ቀዳመ ሰንበት ብግጥማት ኩዕሶ እግርን መርበብን ናይ ክልቲኡ ጾታታት ብልዑል ናይ ውድድር መንፈስ ተኻይዱ። ስፖርታውን ባህላውን ቅነ እዚ ምዕራባዊ ግንባር ንሓደ ወርሕን ክልተ ሰሙንን ከም ዝቕጽል ተፈሊጡ ኣሎ። ጎኒ ጎኒ እዚ ናይ ስፖርታዊ ውድድራት ኣብ መንጎ ጉጅለታት ባህሊ ክፍላተ ሰራዊት ባህላዊ ውድድር ክካየድ ምዃኑ ካብ ስታፍ ጎስጓስን ሓበሬታን እዚ ምዕራባዊ ግንባር ዝተረኽበ ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያን ብራዚልን ዲፕሎማስያውን ቁጠባውን ዝምድናአን ከደንፍዓ ተሰማሚዐን። እዚ ስምምዕ እዚ ዝተበጽሐ ኣብ ሃገራት ላቲን ኣሜሪካ ዑደት ዘካይድ ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 17 ሚያዝያ ምስ ፕሬዚደንት ብራዚልን ካልኦት ላዕለዎት ሰብ መዝን እታ ሃገር ኣብ ዘካየዶ ርክብ እዩ። ኣብቲ ኣብ ከተማ ብራዚልያ ዝተኻየደ ርክብ፣ ሩስያን ብራዚልን ብፍላይ ኣብ መዳይ ንግዲ ዝጸንሐን ዝምድናታት ከሐይላ ተረዳዲአን። እዚ ከምዚ ኢሉ እንከሎ፣ ክልቲኤን ሃገራት ኣብ ጉዳይ ኲናት ዩክሬን ከም እተዘራረባ እውን ተፈሊጡ ኣሎ። ፕሬዚደንት ብራዚል ሉላ ዳ ሲልቫ ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ንኽትግበር፣ ምስቲ ኲናት ምትእስሳር ካብ ዘይብለን ሃገራት ዝተዋጽአ ጉጅለ ሰላም ክቐውም ኣብ ዝሓለፈ ሳልስቲ ዘቕረቦ ጻውዒት ሩስያ ከም ዘመጎሰቶ ይዝከር። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዑደቱ ናብ ቬንዙዌላ፣ ኒካራጓን ኪዩባን ብምቕጻል ተመሳሳሊ ርክባት ከካይድ እዩ። ሩስያ ዓቕሚ ሓይሊ ባሕራ ንምድንፋዕ ምስ ጃፓን ኣብ ዘዳውባ ማያዊ ኣካል ገዚፍ ልምምድ ተካይድ ከም ዘላ ሓቢራ። ኣብዚ ክሳብ 22 ሚያዝያ ዝቕጽል ልምምድ፣ ልዕሊ 22,000 ወተሃደራት፣ ብርክት ዝበላ ሳብማሪናት ዝርከበን ኣስታት 170 መራኽብ ውግእን ኣስታት 90 ነፈርቲ ኲናትን ይሳተፋ ምህላዎም ተፈሊጡ። ሩስያ ኣብዚ ልምምድ እዚ ፈተነታት ሚሳይል ከተካይድ ከም እትኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ሩስያ ነቲ ወተሃደራዊ ልምምድ ብዝምልከት ካብ ጃፓን ንዝመጽኣ ዘሎ ወቐሳ ነጺጋቶ። ጃፓን እቲ ልምምድ ኣብ ከባቢ ክሊ ማያታ ይካየድ ከም ዘሎን ንጸጥታኣ ብኣሉታ ከም ዝጸሉን እያ ከሲሳ። ይኹን እምበር፣ ሩስያ ነቲ ልምምድ ኣብ ክሊ ማያዊ ግዝኣታ ተካይዶ ከም ዘላ ብምሕባር፣ ንኻልኦት ሃገራት ብኣሉታ ከም ዘይጸሉ ኣረዲኣ። ካብ ኪዳን ሰሜን ኣትላንቲክ ኔቶ ተጻብኦታት ዝመጽኣ ዘሎ ሩስያ፣ ወተሃደራዊ ዓቕማ ንምድንፋዕ እተካይዶ ልምምድ ኣሐይላቶ ከም ዘላ ጸብጻባት የረድኡ። ሩስያ ነቲ ግዳማዊ ተጻብኦታት ንምምካት ልዕሊ ፍጥነት ድምጺ ዝውንጨፍ ዝርከቦ ሚሳይላት ክትፍትን ምጽንሓ እውን ይዝከር። ሽበራዊ ጉጅለ ዳዕሽ ኣብ ዝሓለፈ ሳልስቲ ኣብ ምብራቓዊ ሶርያ ብዘካየዶ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 36 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ መጥቃዕቲ ዓሰርተታት ካልኦት ከም ዝቖሰሉን ንዋታዊ ዕንወት ከም ዝሰዓበን እቲ ሓበሬታ ኣፍሊጡ። ሰራዊት ኣሜሪካ ዓስኪሩሉ ዘሎ ሰሜናውን ምብራቓውን ክፋላት ሶርያ ሕልፊ ካልእ ከባቢታት ሽበራዊ መጥቃዕትታት ከም ዝፍጸመሉ ጸብጻባት የረድኡ። ጸጋታት ንምዝማት ኣብ ሶርያ ወታደራዊ ምትእትታው ተካይድ ዘላ ኣሜሪካ፣ ተልእኾኣ ንምውሓስ ሽበራውያን ከም እተዕጥቖም እያ ምስቲ ከባቢ ቅርበት ዘለዎም ወገናት ዝጠቕሱ። ብሰንኪ እቲ ዘይሕጋዊ ግዳማዊ ምትእትታው ካብ 2011 ኣብ ሶርያ ተፈጢሩ ዘሎ ጸጥታውን ወታደራውን ቅልውላው ህይወት ኣስታት 400,000 ሰባት ከም ዝጠፍአን ሚልዮናት ከም እተመዛበሉን ይሕበር። ቅልውላው ሓውሲ ደሴት ኮርያ ካልእ ኣንፈት እናሓዘ ኣብ ዝኸደሉ ዘሎ እዋን፣ ጃፓን፣ ደቡብ ኮርያን ኣሜሪካን ትማሊ 17 ሚያዝያ ሓበራዊ ልምምድ ከም ዘካየዳ ተቓሊሑ። እቲ ኣብ ማያት ደቡብ ኮርያ ዝተኻየደ ልምምድ፣ ሰሙን ድሕሪ እቲ ሰሜን ኮርያ ኣህጉር ሰገር ባሊስቲካዊ ሚሳይል ምፍታና ብምክያዱ፣ ናይ መልሰ ግብሪ ስጉምቲ ምዃኑ ይሕበር። ኣብቲ ናይ ሓደ መዓልቲ ሓበራዊ ልምምድ፣ ኣሽሓት ኣባላት ሰራዊትን ልዕሊ 100 ነፈርቲ ኲናትን ከም እተሳተፉ ኣዘዝቲ ሰራዊት ሰለስቲኤን ሃገራት ገሊጾም። እዚ ከምዚ ኢሉ እንከሎ፣ ኣሜሪካን ደቡብ ኮርያን ክሳብ 28 ሚያዝያ ዝቕጽል ሓበራዊ ወታደራዊ ልምምድ ከም ዝጀመራ ሓቢረን። ሰሜን ኮርያ ነዚ ኣሜሪካን መሻርኽታን ዘካይድኦ ዘለዋ ልምምድ ተኹታኹ ክትብል ብምኹናን፣ ፈተነታት ሚሳይል ከም እትደፍኣሉ ኣጠንቂቓ ኣላ። መንግስቲ ቡርኪና ፋሶ ኣብ ሰሜናዊ ሸነኽ ሃገሩ ኣንጻር ሽበራ ዝቃለስ ተወሳኺ ኣሃዱ ከም ዘዋፍር ኣፍሊጡ። መንግስቲ ቡርኪና ፋሶ ነቲ ስጉምቲ ዝወሰደ ብ15 ሚያዝያ ኣብቲ ከባቢ ብዝተኻየደ ሽበራዊ መጥቃዕቲ ብውሕዱ 40 ኣባላት ሰራዊትን ምልሻታትን ከም እተቐትሉ ድሕሪ ምቅልሑ እዩ። በቲ መጥቃዕቲ ህሱያት ዝርከብዎም 33 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ቡርኪና ፋሶ ኣሚቶም። ነቲ መጥቃዕቲ ኣብ ዞባ ሳሕል ዝንቀሳቐሱ ምስ ኣልቃዒዳ ምትእስሳር ዘለዎም ሽበራውያን ፈጺሞሞ ክኾኑ ከም ዝኽእሉ እዩ ግምታት ዘሎ። ኣብ ዝሓለፈ ወርሒ ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ተመሳሳሊ መጥቃዕቲ 51 ኣባላት ሰራዊት እታ ሃገር ከም እተቐትሉ ይዝከር። መንግስቲ ቡርኪና ፋሶ ሽበራ ንምጥፋእ ዝካየድ ዘሎ ቃልሲ ንምዕዋት ብ14 ሚያዝያ ሓፈሻዊ ወታደራዊ ክተት ከም ዝኣወጀ ይዝከር። ሃገራት ኤውሮጳ ብጉዳይ ኲናት ዩክሬንን ዘለወን ፍልልያት እናገፍሐ ብምምጽኡ፣ ኣብቲ ኣንጻር ሩስያ ዝወስድኦ ዘለዋ ስጉምትታት ዝጸንሐን ጥምረት ይልሕልሕ ከም ዘሎ ይጋዋሕ ኣሎ። እዚ ዝተገልጸ፣ ፖላንድን ሃንጋሪን ንእታው እኽልን ካልእ ሕርሻዊ ፍርያትን ዩክሬን ናይ ምእጋድ ስጉምቲ ከም ዝወሰዳ ኣብ ዝተቓልሓሉ እዩ። ክልቲኤን ሃገራት ነቲ ስጉምቲ ክወስዳ ዘገደደን፣ ኤውሮጳዊ ሕብረት ፍርያት እኽልን መግብን ዩክሬን ብዘይቀረጽ ናብ ዕዳጋታት ኣባል ሃገራት ክኣቱ ብዝበጽሖ ምርድዳእ፣ ዕዳጋታተን ብምዕልቕላቑን ናይ ገዛእ ርእሰን ፍርያት ዕዳጋ ክረክብ ብዘይምኽኣሉን ምዃኑ እዩ ዝሕበር ዘሎ። ኤውሮጳዊ ሕብረት ነቲ ብክልቲኤን ሃገራት ዝተወስደ ስጉምቲ ኣመልኪቱ ኣብ ሰሙን እዚ ኣኼባ ከም ዝካየድ ኣፍሊጡ ኣሎ። ብመገዲ ፖላንድ ዝግበር ዋሕዚ ሰደድ ዩክሬን ንዕዳጋታት ሃገር ከም ዘዕለቕለቖ ዝጠቐሱ ጸብጻባት፣ እዚ ኣብታ ሃገር ፖለቲካዊ ፍልልይ ከም ዝፈጠረ እዩ ዝሕበር። እቲ ብፖላንድን ሃንጋርን ዝተወስደ ስጉምቲ ኣብ ልዕሊ ቁጠባ ዩክሬን ሃስያ ከም ዘለዎ እዩ ዝግለጽ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ዞባ ጋሽ ባርካ ኣብ ኣግዳስና መጸበዪ ነፍሰ ጾራት ንድሕነት ኣደን ህጻንን ዓውደ ዘተ ተኻይዱ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሽሻይ ገሊጾም። ኣብ ዞባ ዓንሰባ ንተምሃሮ ካልኣይ ደረጃ ንመንእሰያት ሰራሕተኛታትን ሴሚናራት ተኻይዱ። ሩስያን ብራዚልን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ሩስያ ዓቕሚ ሓይሊ ባሕራ ንምድንፋዕ ምስ ጃፓን ኣብ ዘዳወባ ማያዊ ኣካል ልምምድ ተካይድ ኣላ። ኣብ ሶርያ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 36 ሰባት ተቐቲሎም። ሓፈሻዊ ዜና ቢዘ ተዛዚሙ ኣሎ። ምስ ዝተረፉ መደባትና ንሓድረኩም ብወገንና መዓልቲ።